ሰላም ዝኸበርኩም ተኸታተልቲ ቻነል ዩቲዩብ ሲነማ ሰመረ፣ ዕለታዊ ዜና ስፖርት እንሆ። እንግሊዛዊት ክለብ ኤቨርተን ምስ ማድሪድ ክትጻወት ንዝጸንሐ ኮሎምቢያዊ ጄምስ ሮድሪገዝ ብ20 ሚልዮን ፓውንድ ከም ዘፈረመቶ ብወግዒ ሓቢራ። እታ ብኢጣልያዊ ኣሰልጣኒ ካርሎ ኣንቸሎቲ ትእለ ዘላ ጋንታ ነዚ ወዲ 29 ዓመት ወሓለ ተጻዋታይ ን2 ዓመት ምስኣ ክትጻወት እያ ኣፈሪማቶ ዘላ። ኣድላይ እንተኾይኑ እውን ነቲ ውዕል ብ1 ዓመት ከተናውሖ ዕድል ከም ዘለዋ ሓቢራ ኣላ። ኣብ ማእከል ሜዳ እናከፋፈለ ናይ ምጥቃዕ ክእለት ዘለዎ ሮድሪገዝ ምስ ሪያል ማድሪድን ባየር ሙኒክን ኣብ ዝነበረሉ እዋን ኣብ ትሕቲ ኣሰልጣኒ ካርሎ ኣንቸሎቲ ተጻዊቱ ከም ዝነበረ ብምጥቃስ፣ ናብ ኤቨርተን መጺኡ ንሳልሳይ ግዜ ኣብ ትሕቲኡ ኮይኑ ክጻወት ዕድል ምርካቡ ኣዝዩ ከም ዘሐጎሶ ገሊጹ። እዚ ንመስመር ምክፍፋል ንምጥቃዕን ኤቨርተን ድርዒ ክኾኖ ተስፋ ተነቢሩሉ ዘሎ ተጻዋታይ፣ ምስ ሪያል ማድሪድ ኣብ ዝነበረሉ እዋን ፈጺሙ ሕጉስ ከም ዘይነበረን ካብታ ጋንታ ንዝፋነወላ ዕለት ብሃንቀውታ ይጽበ ከም ዝነበረን እዩ ሓቢሩ። ጄምስ ሮድሪገዝ ኣብ ዋንጫ ዓለም 2014 ደሚቑ ክረአ ድሕሪ ምኽኣሉ እዩ ብኡ ንብኡ ካብ ሞናኮ ብ63 ሚልዮን ፓውንድ ናብ ሪያል ማድሪድ ተሰጋጊሩ። ዋላ እኳ ምስታ ስጳንያዊት ክለብ ንንውሕ ዝበለ ዓመታት ክጻወት ክታሙ ኣንቢሩ እንተነበረ፣ ፈረንሳዊ ዚነዲን ዜዳን ነታ ጋንታ ናይ ምስልጣን መዝነት ድሕሪ ምርካቡ ግን ሜዳ በርናቡ ፈጺሙ ክሰማምዖ ኣይከኣለን። ብቕዓቱ ንዜዳን ክምስጦ ስለ ዘይከኣለ፣ ዝበዝሕ ግዜ ኣብ መንበር ተቐየርቲ ኮፍ እናበለ እዩ ከሕልፎ ተገዲዱ። ኣብ 2017 ግን ማድሪድ ብለቓሕ ናብ ባየር ሙኒክ ኣሰጋጊራቶ። ምስ ባየር ሙኒክ እውን ን2 ዓመት ተጻዊቱ። እንተኾነ እታ ጀርመናዊት ክለብ ብቐዋምነት ከተፈርሞ ድሌት ከም ዘይብላ ድሕሪ ምሕባራ፣ ኤቨርተን ምስ ማድሪድ ተሰማሚዓ ናብ ሜዳ ከም ዘግዓዘቶ ይሕበር። ናይ ዓለምና ዝበለጸ ተጻዋታይ ኣርጀንቲናዊ ሊዮነል መሲ ንተወሳኺ 1 ዓመት ኣብ ባርሳ ክጸንሕ ምውሳኑ፣ ፋይናንሳዊ ረብሓታትን ክለብ ባርሴሎናን ከተማ ባርሴሎናን ዘኻዕብት ከም ዝኸውን መርበብ ሓበሬታ ማርካ ገሊጻ። እታ መርበብ ሓበሬታ ብዛዕባ መሲ ኣብ ሜዳ ኖ ካምፕ ክጸንሕ ምውሳኑ ዝህልዎ ንግዳዊ ረብሓታት ኣመልኪታ ምስ ዝተፈላለዩ ክኢላታት ኢንዳስትሪ ኣብ ዝገበረቶ ዝርርብ፣ እቲ ኮኸብ ተጻዋታይ ኣብ መቐረት ጸወታ ላሊጋ ጥራይ ዘይኮነ፣ ኣብ ቁጠባዊ መኽሰባት ናይታ ክለብን ናይታ ከተማን እውን ረብሓታት ክፈጥር ምዃኑ ከም ዝገለጹ ሓቢራ። ሓላፊ ናይቲ ኣታዊታቱ ንምኽዕባት ዝሰርሕ ትካል ኣማኻሪ ስፖርት SPSG ዝኾነ ካርሎስ ካንቶ፣ ሓደ ካብቶም ርእይቶኦም ዝሃቡ ሰብ ዋኒን ኮይኑ፣ ሊዮነል መሲ ኣብ ባርሳ ክጸንሕ ምውሳኑ እወታዊ ቁጠባዊ መኽሰብ ከም ዘምጽኣሎም ተዛሪቡ። ንሱ ኣስዒቡ፣ ብምቑራጽ ትኬት እንተርኢናዮ፣ ነቲ ኣብ ዓለም ዝበለጸ ተጻዋታይ ንኽርእዩ 200 ወይ 300 ዩሮ ዝኸፍሉ በጻሕቲ ኣለዉና። 5 ወይ 10 ሚእታዊት ካብቶም በጻሕቲ ድማ ከተማ ባርሴሎና እታ ንኽበጽሕዋ ብቐዳምነት ዝሰርዕዎ ምርጭኦም ኢሉ። ሊዮነል መሲ ኣብ ክለብ ባርሴሎና እንተዘይህሉ ነይሩ ግን፣ ኣብቲ እታ ከተማ ካብ በጻሕቲ እትረኽቦ ኣታዊታታ ኣሉታዊ ጽልዋ ምሃለዎ ነይሩ ክብል መሲ ሓሳቡ ቀይሩ ኣብ ባርሳ ምጽንሑ ከም ዘሐጎሶ ገሊጹ። ርግጸኛ እየ፣ ሜሲ ኣብ ባርሳ እንተዘይህሉ፣ ኣብ ቁጠባ ናይቲ ካብ ሽያጥ ትኬት ዝርከብ ኣታዊ ጽልዋ መሕደረ ነይሩ ክብል ድማ ዳይረክተር ጀነራል ስፖርታዊ ትካል ኦክታጎን ዴቪድ ሰራሂማ ርእይቶኡ ሂቡ። ከተማ ባርሴሎና ብሰንኪ መሲ ጥራይ ኣይኮነትን ብኣፍቀርቲ ስፖርትን በጻሕትን ተፈታዊት ኮይና ዘላ። ኣብ መዳይ ስፖርታዊ ኣካዳሚ እውን ቆልዑ ኣብታ መሲ ዝጻወተላ ክለብ ባርሳ ክጻወቱ እዮም ሙሉእ ድሌትን ሃንቀውታን ዘሕድሩ ክብል ዴቪድ ሰራሂማ ወሲኹ ሓቢሩ። ንሱ ቀጺሉ፣ ኣብዚ ግዜ እዚ ባርሴሎና ዝብል ሕላገት ወይ ብራንድ ንባዕሉ ብሰባት ተፈታውን ኣገዳስን እኳ እንተኾነ፣ መሲ ኣብ ባርሴሎና ምስ ዝህሉ ግን ተወሳኺ መቑሽሽ ምዃኑ ኣረዲኡ። ራዲ ሉዊስ ቤይዝ ዝተባህለ ሓላፊ ናይቲ ኣብ ምውዕዋዕ ስፖርት፣ ምዝንጋዕ፣ ቴክኖሎጂን ሚድያን ዝነጥፍ ብሕታዊ ትካል ዘ ኮኔክት ብወገኑ፣ ካብ ሽያጥ ናይቲ መሲ ዝብል ዘለዎ ማልያ ዓመታዊ ከባቢ 2 ሚልዮን ዩሮ ኣታዊ ከም ዝርከብ መስኪሩ። እዚ ኣታዊ እዚ ብቐሊሉ ክርከብ ዘይክእል ብዙሕ ገንዘብ ምዃኑ ጠቒሱ ድማ፣ ኣብዚ ግዜ እዚ ባርሴሎና ብስም መሲ ብዙሕ ናይ ምወላ ውዕላት ክትገብር ኣኽኢልዋ ከም ዘሎ ኣብሪሁ። መሲ ካብታ ክለብ ካብ ዝወጻላ መዓልቲ ጀሚሩ ግን፣ ባርሴሎና እትገብሮ ናይ ምወላ ውዕላትን ዝናን ብከባቢ 30 ሚእታዊት ከንቆልቁል ከም ዝኾነ ኣገንዚቡ። ብሉጻት ተጻወትቲ ባይታ ቴኒስ ዓለምና ብቐዳምነት ዝጥቀስ ሰርቢያዊ ኖቫክ ጆኮቪች፣ ኣብቲ ዝሓለፈ ሰሙን ኣብ ኒውዮርክ ዝጀመረ ኣህጉራዊ ግጥም ባይታ ቴኒስ US ኦፐን 2020 ብምስታፍ ክሳብ ራብዓይ ዙር ብጽቡቕ ገስጊሱ ነይሩ። እንተኾነ፣ ኣብ ሻብዓይ መዓልቲ ናይቲ ግጥም ኣንጻር ስጳንያዊ መቐናቕንቱ ፓብሎ ካሬኖ ቡስታ እናተጻወተ እንከሎ፣ ስፖርታዊ ዘይኮነ ተግባር ስለ ዘንጸባረቐ፣ ብኡ ንብኡ ካብቲ ጸወታ ከም ዝስጎግ ኮይኑ። እዚ ቁጽሪ ሓደ ተጻዋታይ ባይታ ቴኒስ ዓለምና ዝኾነ መንእሰይ፣ ዝሓለፈ 6 መስከረም ምስዚ ስጳንያዊ መቐናቕንቱ እናተጻወተ እንከሎ፣ ብሕርቃን ዝኣክል ንደገ ዝሃረማ ኩዕሶ ንናይ መስመር ዳኛ ሃሪማ ኣብ ባይታ ከም ትስጣሕ ድሕሪ ምግባሩ እዩ ካብቲ ግጥም ተሰጒጉ። ዋላ እኳ ንተግባራቱ ይቕሬታ እንተሓተተሉ፣ ይቕሬትኡ ግን ካብ መስጎግቲ ከድሕኖ ኣይከኣለን። ብሰንኩ ድማ ኣብቲ ግጥም ክረኽቦ ዝኽእል ዝነበረ ልዕሊ ርብዒ ሚልዮን ዶላር እቶት ክስእኖ ተገዲዱ ምህላዉ ይሕበር ኣሎ። ኣብ ርእሲ እዚ ናይቲ ዝፈጸሞ ዘይስነ ምግባራዊ ተግባር 10,000 ዶላር ተቐጺዑ ኣሎ። እዚ ጥራይ ከይኣክል ጆኮቪክ ካብቲ ጸወታ ተሰጒጉ ክወጽእ እንከሎ ነተን ነቲ ግጥም ሸፈነ ክህብኦ ዝተፈቕደለን ሚድያታት ጥሒስወን ስለ ዝሓለፈ ግቡእካ ካብ ምፍጻም ሓንጊድካ ተባሂሉ 7,500 ዶላር ክቕጻዕ እውን ተበይንሉ ኣሎ። ጆኮቪች ናይ ራብዓይ ዙርያ ጸወትኡ እንተዝዛዝሞ ነይሩ ብውሕዱ 250,000 ዶላር እቶት ምረኸበ ነይሩ ዝበሉ ክኢላታት ናይቲ ዓውዲ ስፖርት፣ ሕጂ ግን በቲ ዝፈጸሞ ጌጋ ብድምር 267,500 ዶላር ከሲሩ ምህላው ሓቢሮም። ሓደ ካብቶም ዝለዓለ መጠን እቶት ዝረኽቡ ናይ ዓለምና ስፖርተኛታት ምዃኑ ዝንገረሉ ኖቫክ ጆኮቪች ወናኒ 220 ሚልዮን ዶላር ሃብቲ ከም ዝኾነ እዩ ዝሕበር። ብመሰረት መጽሔት ፎርብስ ጆኮቪች ኣብ ዝሓለፈ 12 ኣዋርሒ ጥራይ 44.6 ሚልዮን ዶላር እቶት ክረክብ እንከሎ ካብኡ እቲ 32 ሚልዮን ዶላር ካብ ጸወታታት ባይታ ቴኒስ ወጻኢ ካብ ዝኾነ ካልእ ንጥፈታት ዝረኸቦ እዩ። ሓደ ካብ ዝበለጹ ከዋኽብቲ ኩዕሶ እግሪ ዓለምና ምዃኑ ዝንገረሉ ኣጥቃዓይ ክለብ PSG ፈረንሳዊ ኪልያን ምባፐ ብቫይረስ ኮሮና ከም ዝተለኽፈ ተሓቢሩ። በዚ ምኽንያት ድማ ፈረንሳ ሎሚ ሰሉስ ምሸት ኣንጻር ክሮኤሽያ ብተካይዶ ግጥም ማልያ ወዲ ከም ዘይስለፍ ብኣግኡ ርጉጽ ኮይኑ ኣሎ። እዚ ወዲ 21 ዓመት ብሉጽ መንእሰይ ኣብቲ ዝሓለፈ ሰንበት ፈረንሳ ኣንጻር ሽወደን ዘካየደቶ ግጥም ብምስላፍ እንኮ መዕወቲት ሸቶ ከመዝግበላ እኳ ክኢሉ እንተነበረ ንጽባሒቱ ሶኒ ንግሆ ብሓካይም ዩኤፋ ብዝተኻየደሉ መርመራ ግን በቲ ቫይረስ ተለኺፉ ጸኒሑ። ብድሕሪ እዚ ምባፐ ንኽውሸብ ብቐጥታ ናብ ገዝኡ ከም ዝምለስ እዩ ተገይሩ። በዚ ምኽንያት ፈረንሳ ኣንጻር ክሮኤሽያ ብተካይዶ ግጥም ንኣንቶኒ ማርሻልን ዊሰም በንየደርን ኣብ ቅድሚት ኣሰሊፋ ክትዕወት ክኸብዳ ምዃኑ ተንተንቲ ስፖርት ኤውሮጳ የረድኡ። ንዓመት 17.5 ሚልዮን ዩሮ እናኸፈለት ምስኣ ተጻወቶ ዘላ ፈረንሳዊት ክለብ PSG እቲ ዜና መርድእ ኮይንዋ ከም ዘሎ እዩ ዝሕበር። ኣቐድም ኣቢሉ እውን እቶም ወሰንቲ ዝኾኑ ተጻወትታ ማለት ኔይማር፣ ማርኪነስ፣ ኬይለር ናቫስ፣ ኣንጀል ዲ ማርያ፣ ማውሮ ኢካርድን ሊዮናርዶ ፐርደስን በቲ ቫይረስ ተለኺፎም ጸኒሖም እዮም። እዞም ተጻወትቲ ካብቲ ብዕረፍቲ ክዘናግዑሉ ዝቐነዩ ዝተፈላለየ ቦታታት ኤውሮጳ ድሕሪ ምምላሶም እዮም እቲ ቫይረስ ኣብ ነብሶም ተረኺቡ። እዚ ድማ ነታ ጎብለል ክለባት ፈረንሳ ዝኾነት ክለብ ፓሪስ ሰንት ጀርመይን ኣብ ምጅማር ግጥማት ሊግ ፈረንሳ 2020-21 ከግድዓ ምዃኑ እዩ ዝግለጽ ዘሎ። PSG ዝመጽእ ሓሙስ ኣንጻር ሊንስ ብምግጣም ናይ 2020-21 ሊግ ፈረንሳ ጸወታኣ ክትፍልሙ እያ። ፓሪስ ሰንት ጀርመይን ነዚ ኣደናቒ ብቕዓት ዝውንን ተጻዋታይ ኣብ 2017 ካብ ሞናኮ ብለቓሕ ድሕሪ ምምጽኣ ምስኣ ብቐዋምነት ንኽትጻወት ኣብ 2018 ብ180 ሚልዮን ዩሮ ከም ዘፈረመቶ እዩ ዝግለጽ። ኣብቲ ምስ ኮኸብ ኣጥቃዓያ ሊዮነል መሲ ዝነበራ ከቢድ መዋጥር ብመጠኑ ተገላጊላ ምህላዋ ዝንገረላ ባርሴሎና ምስ ባየር ሙኒክ ንዘሎ ናይ ቅድም ተጻዋትያ ስጳንያዊ ቲያጎ ኣልካንታራ ናብ ስታዲየም ኖ ካምፕ ክትመልሶ ትደሊ ምህላዋ ተሓቢሩ። እዚ ዝሕበር ዘሎ እንግሊዛዊት ክለብ ሊቨርፑል ነቲ ተጻዋታይ ንምፍራም ላዕልን ታሕትን ኣብ ትብለሉ ዘላ እዋን እዩ። ብመሰረት መርበብ ሓበሬታ ስፖርት ቢልድ ባርሴሎና ድሮ ምስ ኣልካንታራ ዝርርብ ከተካይድ ጀሚራ ኣላ። ነቲ ዝርርብ ስዒቡ ኸዓ ኣልካንታራ ናብ ሜዳ ኖ ካምፕ ክምለስ ከም ዝኽእል ዘመልክት ሓበሬታ ብሓያለ ማዕከናት ዜና ስፖርት ይዝርግሕ ኣሎ። ኣብ መስመር ምክፍፋል ተሰሊፉ ዝጻወት ቲያጎ ኣልካንታራ ምስ ባየር ሙኒክ ዘለዎ ውዕል ክሐድስ መደብ ከም ዘይብሉን ናብ ካልእ ጋንታ ክኸይድ ከም ዝደልን ድሕሪ ምሕባሩ እየን ሊቨርፑልን ባርሴሎናን ንምፍራሙ ዝጓየያ ዘለዋ። እዚ ምስ ባየር ሙኒክ ዘለዎ ውዕል ንኸብቅዕ ሓደ ዓመት ተሪፍዎ ዘሎ ወዲ 29 ዓመት ተጻዋታይ ናብታ ዝዓበየላን ከም ኮኸብ ዝደምቐላን ባርሴሎና ክምለስ ድሌት ኣለዎን የብሉን ኣይተፈልጠን ዘሎ። ኣልካንታራ ብንእሽትኡ ናብ ኣካዳሚ ባርሴሎና ድሕሪ ምእታዉ ንፈለማ ግዜ ኣብ 2009 እዩ ማልያ እታ ዓባይ ጋንታ ለቢሱ ኣብ ላሊጋ ክጻወት ጀሚሩ። ኣብ 2013 ድማ ብ22.4 ሚልዮን ፓውንድ ናብ ባየር ሙኒክ ተሰጋጊሩ። ኣልካንታራ ናብ ቡንደስሊጋ ጀርመን ድሕሪ ምኻዱ እቲ ምስ ባርሳ ኮይኑ ዘርእዮ ዝነበረ ድንቂ ብቕዓት ኣብ ባየር ሙኒክ እውን ብዝበለጸ ክደግሞ እዩ ተራእዩ። ርሑቕ ከይከድና ቅድሚ ሒደት ሰሙናት ባየር ምስ PSG ገጢማ ጽዋእ ቻምፒዮንስ ሊግ ኤውሮጳ ከተልዕል እንከላ ተራ ናይዚ ተጻዋታይ ዕዙዝ እዩ ነይሩ። ብሓጺሩ ምስታ ኣርሓ ቡንደስሊጋ ጀርመን ዝኾነት ጋንታ ዛጊት 16 ግዜ ጽዋእ ክዓትር ክኢሉ ኣሎ። ባየር ሙኒክ ነዚ ሓደ ካብ ወሰንቲ ተጻወትታ ዝኾነ ስጳንያዊ ውዕሉ ከተሐድሰሉ ትደሊ እኳ እንተኾነት፣ ንሱ ግን ደጊማ ቡንደስሊጋ ምጽዋት ይኣኽለኒ ይብል ብምህላው ከሎ ጌና መተካእትኡ ከተናዲ ክትግደድ ምዃና እዩ ዝሕበር። ባርሴሎና ብዘይካዚ ንኣከፋፋሊ ሊቨርፑል ጆርጂኒዮ ዊናልደም ንምፍራም ዘለዋ ልዑል ድልየት ገና ኣብ ቦትኡ ከም ዘሎ ይሕበር ኣሎ። እታ ካታላናዊት ጋንታ ነቲ ወዲ 29 ዓመት ሆላንዳዊ ተጻዋታይ ንምፍራም ድልየት ዘሕደረት ሊቨርፑል ውዕሉ ከተሐድሰሉ ድልየት ከም ዘይብላ ድሕሪ ምርግጋጽ እያ። ኣብ ሃገራዊት ጋንታ ሆላንድ ምስዚ ተጻዋታይ ብዙሕ እዋን ዝሰርሐ ሓድሽ ኣሰልጣኒ ባርሴሎና ሮናልድ ኮማን ንብቕዓቱ ኣዳቒቑ ስለ ዝፈልጦ ኣብ ባርሴሎና ክህልዎ ንዝኽእል ዕዙዝ ኣበርክቶ ብምርዳእ ናብ ሜዳ ኖ ካምፕ ከየምጽኦ ዝድቅሰሉ ከም ዘይመስል እዩ ዝግለጽ ዘሎ። እንተኾነ ባርሴሎና ነዚ ተጻዋታይ ክትወስዶ እንተኾይና 15 ሚልዮን ፓውንድ ክትቅርብ ከም ዘለዋ ሊቨርፑል ሓቢራታ ኣላ። ፕረዚደንት ክለብ ሪያል ማድሪድ ዘሎ ፍሎረንቲኖ ፐረዝን ሓለቓ ጋንታታት ክለብ ዘሎ ሰርጂዮ ራሞስን ኣብዚ ግዜ እዚ ኣዝዩ ዝተቓረበ ዝምድና የሕልፉ ከም ዘለዉ ተሓቢሩ። ንሳቶም ኣብታ ክለብ ሓቢሮም ንነዊሕ ዓመታት ብሓንሳብ ዝተጓዕዙ እኳ እንተኾኑ፣ ኣብዚ ግዜ እዚ ግና ፍልይ ዝበለ ርክብን ዝምድናን ይገብሩ ከም ዘለዉ ተገሊጹ። ስጳንያዊ በዓል ዋኒን ዝኾነ ወዲ 73 ዓመት ፐረዝ፣ ዝሓለፈ ሰንበት ምሸት ስጳንያን ዩክረይንን ኣብ ማድሪድ ኣብ ዝርከብ ሜዳ ስታዲዮ ኣልፍሬዶ ዲ ስቴፋኖ ኣብ ዝገበረኦ ግጥም ሃገራት ኤውሮጳ ተረኺቡ ንሰርጂዮ ራሞስ ከም እተዓዘቦ ተሓቢሩ። እቲ ፕረዚደንት ዝሓለፈ ዓመት ኣብታ ማድሪዳዊት ክለብ ዝገበሮ ሓደ ሓደ ምትዕርራያትን ብዛዕባ ምቑራጽ ደሞዝ ተጻወትቲ ኣብ ዘቕረቦ ጠለብን ራሞስ እቲ ፈለማ ብሓሳብ ዝተቐበሎ ተጻዋታይ ከም ዝነበረ እዩ ዝሕበር። ብዛዕባ እቲ ብፍሎረንቲኖ ዘቕረበ ሓሳብ ነቶም ካልኦት ተጻወትቲ እታ ክለብ ኣብ ምርድዳእን ኣብ ምስምማዕን ዝተጻወቶ ተራ እውን መሪሕ ምንባሩ ተገሊጹ። ብተወሳኺ ክልቲኦም ወገናት ማለት ፍሎረንቲኖን ራሞስን ብዛዕባ ሓድሽ ውዕል ናይቲ ተኸላኻላይ ከም እተመያየጡ ተፈሊጡ። ይኹን እምበር ነቲ ሓድሽ ውዕል ብቐዳምነት ዝሰርዕዎ ጉዳይ ብዘይምዃኑ ክሳብ ሕጂ ኣብ ሓደ ምርድዳእ ከም ዘይበጽሑ ይሕበር። ኣብ ዝቕጽል መዓልታት እውን ራሞስ ምስ ፍሎረንቲኖ ፐረዝ ኮፍ ኢሉ ብዛዕባ ሓድሽ ውዕሉ ዘይኮነ ብዛዕባ ተወሳኺ ምቑራጽ ደሞዝ ተጻወትቲ ኣመልኪቱ ክዘራረብ ከም ዝኾነ ተፈሊጡ። ክለብ ማድሪድ ብሰንኪ ኮሮና ቫይረስ ካብ ጸወታታት እትረኽቦ ዝነበረት ኣታዊታት ብምጉዳሉ ደሞዝ ተጻወትታ ከተጉድል ምዃና እዩ ዝንገር ዘሎ። እዚ ከምዚ ኢሉ እንከሎ፣ ወዲ 34 ዓመት ስጳንያዊ ራሞስ ኣርጀንቲናዊ ሊዮነል መሲ ብዛዕባ መጻኢኡ ክውስን መሰሉ እኳ እንተኾነ፣ ብቕኑዕ መገዲ ይገብሮ ኣሎ ኢሉ ከም ዘይኣምን ግን ተዛሪቡ። ክልቲኦም ሓለቓ ጋንታታት ሪያል ማድሪድን ባርሴሎናን ጉዳያቶም ዝተፈላለየ እኳ እንተኾነ፣ ኣብተን ክለባት ውዕሎም ከብቅዑ ግን ትሕቲ ሓደ ዓመት ተሪፍዎም ከም ዘሎ እዩ ዝሕበር። ብሎስ ብላንኮስ እትጽዋዕ ክለብ ሪያል ማድሪድ ምስ ገዳይም ተጻወትቲ ሓድሽ ውዕል ክትገብር እንከላ፣ ኣብ ነፍሲ ወከፍ ወቕቲ ናይ ጸወታ ተወሰኽቲ ዕድል ክትህብ ከም እትመርጽ ይግለጽ። በዚ መሰረት ራሞስን ፍሎረንቲኖን ብዛዕባ ውዕል ዝምልከት ዝርርብ ከካይዱ መደብ ከም ዘይብሎም እኳ እንተተገልጸ፣ ኣብ መንጎኦም ዘሎ ዝምድናን ርክብን ግን ልዕሊ ማንም ጽቡቕ ከም ዘሎ እዩ ዝሕበር። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ዓመት ውድድር ጸወታ ፋንታዝያ ፉትቦል ብልሒ ዝሓትት ናይ ኣእምሮ ጸወታ እዩ። መንኩም ይበልሕ፣ IQ ዝለዓለ ዘለዎ መን እዩ? እምበኣር ኣብ ኩዕሶ እግሪ ዘለኩም ኣእምሮኣዊ ብልሒ፣ IQ፣ ንምምስካር ኣብ ፋንታዝያ ሊግ ሲነማ ሰመረ ተመዝገቡ። ናይዚ ሊግ መመዝገቢ ኮድ IIDDMD ዝብል ተጠቂምኩም ክትጽንበሩ ትኽእሉ ኢኹም። ክደግመልኩም እየ፣ IIDDMD። ናይዚ ውድድር እዚ ተዓዋቲ ኣብ መወዳእታ ሕፍስ ዝበለ ሽልማት ከም ዘለዎ ኣይትረስዑ። ሲነማ ሰመረ። ዝኸበርኩም ተኸታተልቲ ቻነል ዩቲዩብ ሲነማ ሰመረ፣ ንሎሚ ዝበልናዮ ዜናታት ስፖርት ኣብዚ ይፍጸም። ስለ ምክትታልኩም ነመስግን።